الو دحان دوخة ما يلوم وعلوم الو الو دحان هذا غني يومي الو هلو كمك اني ما سجلنا صبوت سابي سابي كم ينخدكم سلامي نال غير مسكن سلام دي صبوت صبوت بتعامل صبوت ولا انا انتايني حدش نقر طفي خدنا كمي لهم يا شو كم وتقول تاسي يتفنى ظلو لكي لما عنتي او تي نجمرو مع وقتاوي خنتات هلو كفتم وقتاوي خنتاتون حالي اب ناي معراب ቅድም ምድላው ንምግባር ምድላት ከም ዘለዉ በተለይ ምስ ናይ ዞባ ምዕራብ ተወከልቲ ኣብ ሽረ መፅኦም ኣብ ሽረ ከም ዝቐነዩ እዚ እውን ዝርዝር ሓበሬታ ኣለና። ካልኣይ እውን ብዛዕባ ናይ ደቡብ ትግራይ ተመለስቲ እውን እዚኦም ፅቡቃት ነገራት ከም ዘለዉ እዮም። ካልእ ብዛዕባ ኣብ ትግራይ ዘለህሉ ኩነታት ብዛዕባ ወርቂ ወረራ ብዛዕባ መሬት ኩራ ብዝምልከት ዘሎ ዝርዝር ሓበሬታ ኣለና። ከምኡ እውን ብዛዕባ ዝርዝር ወዲ ወረደ ዝሃቦም መብርሂ ኣብኡ እውን ኣትኪርና ብዙሓት ነገራት ኣለዉ። ካልእ ብዛዕባ ናይ ካብ ሰራዊት ተፀዊዖም ዝተመለሱ ናይ ዞባ ምዕራብ ናይ ኖሚኒስ ናይ ባንኪ ሰራሕተኛታት እውን እስካብ ሕዚ ደመዞምና ናይ ክልተ ዓመት ደመዞምና ስራሕ ልምዶም እንደገና እውን ከም ሓዲሽም ትቁፀሩ ኢሎም ብግዜያውነት ከም ዝቆፀርዎም እስካብ ሕዚ እውን ከርተት ይብሉ ከም ዘለዉ ብዓለም ፀዊዖም ካብ ዝነበርዎ ስራሕ ናይ ትዲኤፍ መሊሶም እውን ኣብ ዝተፈላለየ ሽግራት ከም ዘለዉ እስካብ ሕዚ ብጥርዓን ዘሎ እዚኦም ዝርዝር ዘለውን ዝሓዙነ ጉዳያት ኣለውና። እሺ እምበኣር ጀምር ኣለና ብደቡብ ቡዲሃ ጀምር እወ ብደቡብ ክንጀምር ያው ብደቡብ ያው ፅቡቅ ናይ ምምላስ ተመዛበልቲ ተጀሚሩ ኣሎ። ግን እቲ ምምላስ ዋላ እኳ ፅቡቅ እንተኾነ ሕዚ እውን ግን ያው ጥንቃቄ ዝሓትት እዩ። ምክንያቱ እቲ ማሕበረሰብ ምስ ተኸረምቲ ምዃኑ ተተሓሒዙ እንደገና እውን እቶም ባንዳታት እውን ኣብኡ ምስኦም እዮም ተሓዋዊሶም ዘለዉ። ኣብዚ ድማ ናይ ጥቕዓት ሰለባ ንኸይጋጥም እዚ እውን ናይ ቅንፀላ ስራሕት ንኸይጋጥም ጥንቃቄ ክህሉ ክእል ኣለዎ ክግበር ክኽእል ኣለዎ። ስሉ እውን ተብኡ ዝምል ተመላሲ ማሕበረሰብ ብዘላቕነት ውሑስ ብዝኾነ ናይ ፀጥታ ማሕበር ክዝርግሕ ኣለዎ ዝብል ነገር ኣለኒ። ካልእ ኣብ ደቡብ እናሃለ ከዓ ህዝቲ ህዝቢ ፅቡቅ ተቐቢሉና ዕልል ኢሉ ብሰላም ኢና ዘለና ንብረትና ወዲሙ ጠፊኡ ፀኒሕና እምበር ሕጉሳት ኢና ኢሎም ብስልከ ዛሪብና እዮም ነርና። ንስኻ እንታይ ሓድሽ ነገር ተወሳኺ እኒሄካ ፅቡቅ እዩ ዘሎ እዮም ዝብሉና ዘለው? ተወሳኺ ዘለና ሓደ ያው እቲ ዘሎ ተመላሳይ ክረምቲ እዩ። ሕዚ ሓምለ ዳርጋ ፍርቂ ሓምለ እዩ ዝምለስ ዘሎ። እዚ ኦልሬዲ ዘሎ ናይ ዘርኢ ግዜ ሓሊፉ እዩ። ነገር ግን ብዘላቕነት ብዙሓት ንብረት ጠፊኦም ብዙሓት ንብረት እውን ተወሪሩ እዩ። እዞም ንብረት እዚኦም ድማ ምስቲ ክረምቲ ምዃኑ ድጋፍ ሓገዝ የድልዮም እዩ። መንግስትን ዝብሉን ነዚኣቶም ድጋፍ ክገብረሎም ክኽእል ኣለዎ። ምክንያቱ ክረምቲ እዩ። ሕዚ ኣብ ማይ ኣብ ዛዕዝዕሉ እዮም ተመሊሶም ዘለዉ። ብዳሕና ግዜ ተመሊሶም እንተዝኾኑ መሬቶም ናይ ምሕራስ ዕድል ክጋጥሙ እንተዘሉ ነይሩ ቅድመ ምድላው ገይሮም ያው ገና እዮም ተባሃለ ነሩ። ሕዚ ግን ዘለዎ ኩነታት ብጣዕሚ ሓያል ክረምቲ እዩ ዘሎ። ምስ ሓያል ክረምቲ ተታሓይዙ ድማ ብዙሕ ድጋፍ የድልዮም እዩ። እዚ መንግስቲ መንግስትን ግዜያዊ መንግስትን ፌደራልን ነዚ ሙሉእ ድጋፍ ክገብረሎም ኣለዎ ማለት እዩ። ቦ ናፍቱ ዝቕፅል እንተንሓልፍ ተለና ናፍቱ ናይ ወርቂ ዝምልከት ቁርተይ ጀነራል ታደሰ ዝበሎ ክነግረካ እሞ ንስኻ እውን ተወሳኺ ካብ ከባቢ ስለ ዘለካ ትፈልጦ ብደንብ ጌርካ ክትነግረና ኢኻ። ጀነራል ታደሰ ዝብል ዘሎ ወርቂ ንምውሳድ እዚ ሪፖርተር ጋዜጣ ዘውፅኦ ዓብዪ ኣርቲክል ነይሩ ብእንግሊዝኛ ገይሩ ዝሓለፈ ሰንበት ድዩ ቀዳም እና ኣብኡ 22 ሰባት ተቐቲሎም ጀነራላት ናይ ትግራይ ካብኡ እናውፅኡ ናብ ኤርትራ ተፅዒኑ ናይ ግል መኻኺን ይኸይድ እቲ ዋጋ ዝውሰን ከዓ ብሳተላይት ስልኪ ሒዞም እዮም ዝዘራረቡ ናብ ዱባይ እናደወሉ እቲ ዘሎ ናይ ዕለት ዋጋ ይንገሮም ካብኡ ድሓረብኡ እዮም ዝሸጥዎና ብኮንትሮባንድ ጌርካ ናብ ዱባይ ይለኣኸሎ ዝብል ብጣዕሚ ዝገርም ዘፃደ ምስ ፌደራልን ምስ ናይ ክልልን ዝመስል ኣርቲክል እዩ ተፅሒፉ ነይሩ። ብእውነት ብዙሕ ሰብ እውን ይጓያቀሎ ኣሎ። ንዙይ ግን ጀነራል ታደሰ ወረደ ትማሊ ቃለ መሕተት ኣካይዱ ነይሩ ምስ ኒው ሆራይዘን ፍሪ ሚድያ እና ንሱ ዝብል ዘሎ እዙይ ቲ 22 ዝበሃል ጭራሽ ዘስሕቕ እዩ ኢልዎ ምንም ነገር ዝበፅሐ 2-3 ክመጉት ደይኽእል ዎ ኣብኡ ብዙሕ ዝተዓጠቐ ሰብ ስለ ዘሎ ተጋደላይ ዝነበረ ናይ መዓልቲ ተደራጅ ዝሰርሕ ማሕበር ተደራጅዮም ዝሰርሑ ቦታ ተውሂብዎም ኣለዉ ኮንትሮማንድ ዝሰርሑ ናይ ቻይና እንተይቀረየ ብኮንትሮማንድ ሸሊኾም ዝኣተዉ ሒዞም ዝመፁ ኣለዉ ኣብኡ ሓደ ክልተ ክብሉ ይኽእሉ ካልኣይ እምበር
እንቱ ጀነራላት ናይ ትግራይ ግን ኣነ ኩሎም ዝፈልጦም እዮም ናብኡ እውን ከይደ ነይረ ናብ ፍቲ ከባቢ ምንም ጀነራል ናይ ትግራይ ኣብ ወርቂ ዝኣተወ ምንም ነገር የለን ሳተላይት ስልኪ ዘለዎ ናይ ትግራይ ጀነራል እውን የለን ሓሰት እዩ ዝወፅኡ ዝኒሆ ኣርቲክል ከዓመ ከምቱ ናይ ፌደራል ልሳም ዝኾኑ ሚድያታት ዝዛረብዎ ዝመሳሰል ኮይኑ እዩ ረኺብናዮ ሪፖርተር ናይ ማን ሓቂ ክፈልጥ ዝደሊ እንድሕር ኮይኑ ንምንታይ ናባና መፅኡ እዚ ይበሃል ኣሎ እንታይ እዩ ዝመስለኩም ኢሉ ናፍቱ ዘለዎ ቦታ እውን ናብ ባዕሉ ከይዱ ክርኢ ከፃሪ ዘይፈተነ እዚ ካሊእ መልእኽቲ ዘለዎ እዩ እምበር ንሕና ኣብዚ ዝወሰደ ርኢና ሰሚዕና ይንፈልጥን ግን ህዚ እውን እንተኾነ ብዙሕ እኳ ተዘይተባሃለ ብባህላዊ ይስራሓሎ ኬሚካላት ከዓመ ዝጥቀምኖ እቶም ቻይና እውን እንተኾነ ናይ ቻይና መንግስቲ እውን ዝፈልጦም ይመስለና ናይ ፌደራል መንግስቲ እውን ዝፈልጦም ይመስለናን ግን ኬሚካላት ናብ ኣዲስ ኣበባ ኣትኻ ወፃኢ ብጣዕሚ ሓደገኛ ዝኾነ ኬሚካል እቲ ኬሚካል ከዓመ ካብ ኣዲስ ኣበባ ንሕና ብፍልጠትና እንተይኮነ ሸሊኹ ያው ተፅዒኑ ናብቲ ወርቂ ዝፍረየሉ ይኣኸይድ ንሶም እቶም ቻይናታት ከዓመ ምስቶም ብማሕበር ዝተደራጀቡ ተጋደልቲ ዝነበሩ ምስኣቶም ኮይኖም እዮም ዝስርሑ እና እቲ ዝጥቀምሉ ኬሚካል ግን ሓደገኛ ምዃኑ እዚኦም ግን ብፌደራል ዝተዋሃወዩ ዝመፁ ኣይኮኑን ፌደራል እውን ፍቓድ ሂብዎም ዝመፁ ኣለዉ እስካባይተራት ሒዞም ዝሰርሑ ግን ብዘለዓለ ብዘለዓለ ዓብዪ ዝኾነ መካናይዝድ ዝኾነ ስራሕ ኣይተጀመረን እዩ ህዚ እውን እንተኾነ ባህላዊ ክበሃል እዩ ዝኽእል እዚ ናይ ትግራይ መራሕትን ናይ ቲዲኤፍ መራሕትን ኮንትሮማን ዲሰርሐ ኣለዉ ዝብል ግን እዚ ግን ካሊእ መልእኽቲ ዘለዎ እዩ እምበር ንሕና ይምልከተልናን ኢሉ ኣሎ እንታይ ትፈልጦ ነገር ኣለካ ስቲ ንገረና ብዙ ትኽክል እዩ ያው እቲ ዋና ቀሪቡ ዘሎ ብመሰረቱ ጌጋ እዩ ምክንያቱ እቶም ጀነራላት እዮም ናይቲ ክልል ሰብ ዋና እዮም ካብ ጦርነት ነይሮም ድሕሪ ጦርነት ድማ ብዚ ውዕሊ ፕሪቶርያ ይፈፀም ንምንታይ ደንጉ እንዳበሉ ናይ ብዛዕባ ናይ ህዝቢ ስቃዮም ዘገድሶም ኮይኖም እዮም ዘለው ኣብ ሰዓት እዚ እምበር ብዛዕባ ወርቂ ንወረራን ንምእራይንሲ ኣይኮነ ዶ ክወርስ ኣብኡ ክርከቡስ እቲ ግዜቶ ዘለዎ ኩነታት እውንሲ ናብኡ ዝዕድሞም ጉዳይ ኣይኮነን መሰረቱ ምክንያቱ ኣነ እቲ ከባቢ እንደ ተወሊደ ናይ እንዳ ወርቂ ዝበሃል እውን ኣነ እዩ ዝፈልጦ ስለዚ ተኣትዮም እዮም ዝበሃል ዘሎ ከምዚ ወሪሮም ዝበሃል ዘሎ ስሕተት እዩ እዚ ማለት ኣብኦም ንሶም ትዋና ዓላማ እቲ ማሕበረሰብና እቲ ህዝቢ ትንዑም ዝኣመነ ህዝቢ ኣብኣቶም ዓብዪ እምነት ንኸይህልዎ ናቶም ሽም ንክጠፍእ ካሊእ ናይ ማሕበረሰብ ገፅታ ካሊእ ንክቅይር ዝገብርዎ ዘለዉ ናይ ፕሮፓጋንዳ ስራሕ እምበር ብፍፁም እዞም ጀነራላት እዚኦም ናብ ወርቂ ዝኣትብሉ ብፍፁም የለን ሓሰት እዩ ጌጋ እዩ ምናልባት ቅድሚ ሕዚ ቅድሚ ጦርነት ይኹን ድሕሪ ጦርነት ቅድሚ ጦርነት ብትግራይ መንግስቲ ይኹን ብፌደራል መንግስቲ ይኹን እውቅና ተባሂዎም ብጠቃቅን ኣንስተኛ እቶም ኣካለ ስንኩላን ተባሂሎም ኣብዛ ሃገር ዓብዪ ሰብ ውለታ ናይዛ ሃገር ዝኾኑ ሰባት ኣዳራጁ ግን በቲ ባህላዊ ወርቂ ንኸኣሪ ብማሕበር ተወዲቦም ካብኡ ዝረኸብዎ ድማ ናብ ግብሮም እንዳገበሩ ናብ መንግስቲ ናይ ወፃእ ሰደድ ስራሕቲ ንክሰብ ይሰርሑ ከም ዝፀንሑን ሕዚ እውን ብከምኡ ደረጃ ከም ዘለዉ ድሕሪ ጦርነት እውን ከም ዘለውን እዩ እቲ ዝበሃል ዘሎ እቲ ወረራ ዝበሃል ዘሎ ኣብቲ ጦርነት ግዜ ኣብቲ ሕማቅ ኩነታት ብተለይ በዓል ቻይና በዓል ናይ በዓል ካነዳ ናይትን ካልእ በዓል ዓረብ እምሬትን እቲ ኩነታት ተበሊፀ ናብ መንጎ እቲ ጦርነት ዝገብርኦ ዝምክርኦ ዝነበራ ወረራ ናብዚ ጠውዮም እዮም ዘምፅዎ ዘለዉ እምበር ፍፁም ኣብ እዞም ንሕና ጀነራላት የለን ንሳቶም ግን ኣብቲ ጦርነት ግዜ መንግስቲ ባዕሉ ብዝኣተወሎም ፕሮሚስ ኣብቲ መንጎ ጦርነት እቲ ኩነታት ተበሊፀን ብዙሕ ናይ ወረራ ብዙሕ ስራሕቲ ይሰርሑ ነይሮም ሕዚ እውን ብተፈላለየ መንገዲ ንሶም ናብ ኢዶም ንምጥምዛዝ ዝገብርዎ ሰይራ እምበር ኣብ ርእሲ ጀነራላትና ዝበፅሕ ዘሎ ቀለመ ስሕተት እዩ ጌጋ እዩ ብስር እውን ኣብ ከምኡ ዓይነት ዕላማ እውን የለውን። ስለዚ ምናልባት እቲ ባህላዊ እቲ ኩሉ ሕዚ ናይ ኣስገደ ወርቂ እንድዩ ኣስገደ እዩ እቲ ናይ ንኣነ ዝፈልጦ ናይ ኣስገደ ወርቂ ግን ሓደ ናይ ገባር ናይ ሕርሻ ቦታ እዩ እቲ ወርቂ ዝርአዮ ናይ ገባር ናይ ሕርሻ ቦታ እዩ ናይ ሕርሻ ቦታ ድማ ምናልባት እቲ ካብቲ ሕርሻ ወጣ ዝወሃቦም ኣሎ እቶም ብጠቃቅን
ብማሕበር ተደራጅዮም ብፌደራል ይኹን ብዝክልል ዝተዋሃቡ በከከም ደረጃኦም ናይቲ ንግዲ ፍቃዶም ኩነታት ዝኣርዩ ዘለዉ እምበር ምናልባት ተብኡ ዘጋጥም ግጭት ኣብቲ የብኡ ዘሎ መሬትና እዩ መሬተይትን ክኡ ናይ ሕርሻ ቦታ ብዝብል እዩ ሓደ ሓደ ንንባዕሎም ከጋጥም ይኽእል እዩ ግጭት። ካልእ እዚ ዝበሃል ነገር ከምዚ ኢሎም ተዋዲኦም ከምዚ ኢሎም ዝበሃል ግን ስሕተት ምዃኑ እዚ ክስመረሉ ዘለዎ እዩ። ምናልባት ኣብ ቀረባ ግዜ ግን ኬሚካላት ብናይ ፌደራል ዝተዋህቦም ፍቓድ ዘመናዊ ዝኾነ ናይ ቴክኖሎጂ ብምጥቃም ምስቶም ኣብኡ ዝፀንሑ ሰብ ፍቓድ ንምስራሕ ኢሎም ግን ድማ እቲ ኬሚካል መርዛም ጋዝ ዘለዎ እዙ ማለት ብስሩ እውን ናይ ደቂ ሰባት ንጥቀና ኣብ ሓደጋ ክእቱ ምዃኑ እዙ እዩ። እቲ ትማሊ እውን ወዲ ወረደ ዝገልፆ ዝነበረ እዚ ከዓ እንድሕር ተስፋሕፊዑ ከዓ ጥራሕ ቦቲ ወድቁ እውን ዝሓልፍ ዘይኮነስ ኣብቲ ናይቲ ማሕበረሰብና ሕዚ ብሩዝ ኬሚካል እንተኮይኑ ሕዚ ናብ ካንሰር ሓደጋ ከጋጥም ዝኽእል እዩ። መብዛሕትኡ ናይ ካንሰር ሕማም እንዳተባዝሐ ከጋጥም ይኽእል እዩ። ሓደ ሰብ እንተሓሚሙ ኣብቲ ዓዲ ናብ ብዙሓት ናይ ምልባድ ዕድል እውን ሰፊሕ እዩ ኬሚካል ስለ ዝኾነ። ስለዚ እዚ ድማ ብናይ ትግራይ ዘይኮነስ ብፌደራል ዝተዋህቦም ፍቓድ ናይ ቻይና ኬሚካላት ብዝኣተውዎ ብተፈላለየ መንገዲ ብሕጋዊ መሲሎም ተዳቢሎም ዝኣተዉ ፌደራል ዝፈልጦም እምበር ፌደራል ዘይፈልጦም ኣይኣተዉ መቸን። ስለዚ እዚ ከዓ ናብ ናይ ትግራይ ጀነራላት ምልጣፍ ግን ኣግባብ ከም ዘይኮነ እዚ ክስመረሉ ዘለዎ እዩ። እዚ ክብል ደዲ ፅቡቅ እዩ። እቲ ክስታይቱ ተፅናሕታ ናይ ወርቂ የብን ሃለካ ያው ኣነ እውን ንእሽተይ ክትወስኸላ ኢለ እየ ተህዚ ዝኒሆ ንሕና ናይ ትግራይ መንግስቲ እውን ንዛረቦ ዘለና እዚ ሪኮርድ ንገብሮ ኣለና እውን ንታሪክ ንሳቶም እውን ዝሰምዕዎ ስለ ዝኾነ እዩ። ኣብዚ ህዚ እዋንሲ እቲ ባህላዊ ተቐፀለ ምንም ኣይኮነን። ንምንታይ ብዙሕ ዝጎድእ ምንም ነገር የለን። ኩዒቶም ኣውፅኦም ሓፂቦም ዘቕርብዎ ነገር ብጣዕሚ ሌበር ኢንቴንሲቭ እዩ እምበር ኣድካሚ ዝኾነ ወይ መማረፂ ዘይብሎም ኮይኖም እዮም እምበር ብዙሕ ሰብ ዝመርፆ ኣይኮነን። ግን እቲ ኬሚካላት ይኹን እቲ ዓበይቲ ድ መካናይዝድ ዝኾነ ሶፊስቲኬትድ ዝኾነ እሞ ከዓመ ጥዕንኡ ዘይተረጋገፀ ብናይ ዓለም ማሕበረሰብ ዝተወገዘ ከይጥቀምሉ ኬሚካላት ህዚ ከይኣቱ እቲ ህዝብና ክሻዕ ዘረጋጋእ ቁርተይ ንትፌደራል ኣእሚኖም ጠጠም ተዘብልዎ ዶ ኣይምሐሸን እዩ ዝብል ኢና ንሕና ንዛረብ ዘለና ንመንግስቲ ትግራይ። እና እዙ ፅቡቅ እዩ ተህዚ ዝበልካዩ ሓደቱ ናይ ፀለመነ ጀነራላትን መራሕቲ ትግራይን ኮነ ኢልካ ዝንዛሕ ዘሎ እዩ። ሪፖርተር ጋዜጣ ግን ምስኣቶም ተወሲኹ ከም ዝመሰለ ዘይተረጋገፀ ከይዱ ከረጋግፅ እናኸኣደ ብቀሊሉ ብዘይ ምንም ሽግር ከይዱ ክሪኦ ከፃሪ እንድሕር ኢንቨስቲጌቲቭ ጆርናሊዝም ክሰርሑ ደልዮም ኮይኖም ኣብኡ ከይዶም እዮም እምበር ዘየለ ነገር ካብ ሓደ ቋት ዝወፀ ካብ ሓደ ተፅሒፉ ዝተውሃቦም ዓይነት ዝብትኑ ዝውዕሉ ዘለዎ ሶሻል ሚድያ ዓይነት ዝመስል ኮይኑ ስለ ዝረኸቡናዮ እዚ ከዓ ምንስኻ ወዲ ትሰፈር ወዲ ተከባቢ ትፈልጦ ነገር ንክትረንረልና ኢልና ኢና ብጣዕሚ ይሕጉስ። ናብቲ ዝቐፅል በኣር ንሕለፍ ማለት እንተሎ ክስኸልካ ሓደ እዞም ሚድያታት እዚኦም ትክክለኛ ናይ ኢንቨስቲጌሽን ገብሩ እንተኮይኖም ናይ ሰብ ኢንተርቪ ዘይኮነስ ኣብቲ መሬት ወሪዶም እቲ ናይ ወርቂ ቦታ ርሑቀ ኣይኮነን እሞ ድማ ሕዚ ሰላም እዩ ዘሎ ኣብቲ ሰላም ኢና ዘለና ጦርነት ዝኸውን ጦርነ ስጋእ ስለ ዘሎ ከይና ንምፅራይ የስገአናዩ ወሉ ሕዚ ግን ምንም ዘስግእ ንዘስክፍ ነገር የብሎም ኣትዮም ከም ድላዮም ከፃሪ ዝኽእሉ እዮም ብሳተላይት ኩን ብኣካል። ስለዚ ሕዚ ስኢልካ ብሚድያ ካብ ሰባት ግን ሰባት ትግራይ ብዙሓት ፀላእት እኮ ኣለዋ እዮም እስካዕ ሕዚ እኮ እንክሊል ዝብል ዘሎ ውዕል ፕሪቶርያ እኮ እቲ ናይ ትግራይ ጀኖሳይድ ክቕፅለሎም ዝደልዩ ብዙሓት ናይ ውሽጥን ናይ ደገን ስለ ዘለዉ እዮም። ናይ እዚኦም ንሶም ዝበልዎ ከዓ እዚ ነገር እዚ ንምጉሃር ከዓ ዝፈጠርዎ ሰሄራ እዩ እምበር ናይ ትግራይ ጀነራል ትማሊ ንክንደይ ነዚ ሃገር እዚኣ ክትክነብረላ ኢሉ ንዘለኣለም ን 27 ዓመት ተቃሊሱ መጨረሻ ግን ነፍታ መረቦት ኮ ኣብቲ ዝዕርፈሉ ግዜ ከይትዕርፍ ክንክነጥበካ ኣለና ኢሎ ሞ ምእንቲ ህላዊ ኢሉ ከዓ
ሰለስተ ዓመት ዘይውግእ ፀኒሑ ሕዚ ከዓ በቲ ውዕል ፕሪቶርያ መሰረት ተመሊሱ ውዕል ፕሪቶርያ መዓዝ ብከመይ ይፍፀም ዝብል ኣብ ምክትታል ዝርከብ ዘጨንቆ ብዛዕባ ህዝቡ እምበር ብዛዕባ እዚ ናይ ወርቂ ዘገድሶ ጉዳይን የለን። ግን ብዛዕባ ዓዱ ብዛዕባ ዝውረር ዘሎ ዓዱ ኣብ ሰላም ኣብ ዝውረረሉ ግን የገድሶ እዩ። ስለዚ እዚ ንምክልኻል ግን እቲ ውዕል ፕሪቶርያ ብሰላም ዝውዳእ ብዝብል ዓብዪ ትፅቢት እዩ ዝገብር ዘሎ። ፌደራል መንግስቲ ይኹን ትግልል መንግስቲ ግን ገብሮ ዝግባእ ኩነታት ቅድሚ ምርግግኦም ዝኾምዚ ዓይነት ሰለባታት ንከየጋጥም እዞም ነገራት እዚኦም ተጠጠው እንተዘብሎም እና ካብኡ ድሕርቲ ሰላም ምስ ተፈፀመ እቲ ናይ ውዕል ፕሪቶርያ እውን ተመዛበላይ እውን ሙሉእ እምነቱ ምስ ተመለሰ እቲ ሰላም ትኹምቶም ተባሂሎም ዘለው ነዚ ኩነታት ተበሊጦም ብዙሓት ወንጀላ ዝፍፀሙ ዘለው እውን ንሱ እውን ምስ ፀረየ ብድሕሪኡ ግን ኦዲት እንዳተገበረ እቲ ክቅፅል ዝግብኦ ናይ ጠቃቅን ኣንስተኛ ብማሕበር ተወዲዮም ዝሰርሕሉ እንተዝማቻቸውና ሕዚ ዘሎ ኩነታት ንከይጋደድ ግን ብግዜያውነት ግ እንተዝኮኑ ጠጠው ተዘብልዎውን ዝሓሸ እዩ ዝብል ነገር ኣለና። ትክክል ትክዕ ኢኻ ትክዕ ኢኻ ሕዚ ትዋና ነገር ሲ ወርቂ ይውፃእ ኣይውፃእ ኣብ ሙሉእ ኢትዮጵያ ዘሎ ያው ብቲ ናይ ዘሎ ሕገ መንግስቲ ናይ ፌደራል እዩ። ግን ሕዚ ግን ኣይኸውንን ኣይምቾን ህዝብና ስራሕ ፈትሑ እዩ ዘሎ ሓረስታይና ስራሕ ፈትሑ እዩ ዘሎ እና ፅንሕ ኢሉ ኩሉ ተመዛበላይ ናብ ቦትኡ ምስከደ ምጅማር ይሕይሽ ኢሉ መንግስቲ እዙዩ ንክብል ኢና ንሕና ንፅውዕ እናበልና ናብቲ ዝቕፅል ንሕለፍ። እዋ ናብቲ ዝቕፅል ያው ከምኡ ምዚ ተተሓሒዙ ምናልባት እቶም ሸውዓተ ናይ ምዕራብ ትግራይ ናይ ተመለሲ ተጋደልቲ እዮም። እዞም ተጋደልቲ እዚኦም ቅድሚ ሕዚ ናይ ክልተ ሰለስተ ወለዶ ተጋደልቲ እዮም። በዞም ኣብ ዘለ ባንክታት ናይ ንግዲ ባንኪ ቅድሚ ጦርነት ተቆፂሮም ነይሮም። ድሕሪኡ ከዓ እቲ ኩነታት ዘጋጠመ ናብ ጦርነት ከይዶም ድሕሪ ጦርነቱ ድማ ንዑ ናብ ስራሕኩም ናይ ፌደራል ዝነበርኩ ናይ ፌደራል ብፌደራል ተቋፀርኩም ተባሂሎም ተመሊሶም ግን እስካዕ ሕዚ ናይ ክልተ ዓመት ደመዞም ውን ኣይሃብዎም ስራሕ ልምዶምን ከሊኦሞ ቁፃር እውን ብግዜያዊ ኢና ንቆፅረኩም እምበር በጀትኩም ናብ ዓዲ ሰለስተ ከይዲ እዩ ተባሂሎም እስካዕ ሕዚ ብግዜያዊ ተቆፂሮም ስኢሎም ናይ ምሕደሪ ጥራሕ እዮም እምበር ኣብ ሽግር እዮም ዝርከቡ ሽረ ማለት እዩ። ስለዚኦም ማለት ናይ ምዕራብ ጥራሕ ዝነበሩ ሰባት እዮም። ስለዚ እዚ ድማ እዞም ሰባት እዚኦም ባዕሎም ፀዊዖም ኣምፅኦም እንደገና ድሞ ካብቲ ሰራዊቶም ከይፀንሑ እውን ባዕሎም ፀዊዖም እዮም ኣምፅኦሞም ናይ ፌደራል ዝነበርኩም ተመለሱ ናብ ስራሕኩም ተባሂሎም። ስለዚ እንድሕር ተመለሱ ኢሎም ዘምፅኦም ኮይኖም ሓደ እቲ ጠጠው ዘበልዎ ደሞዝ ክውሃቦም ይግብኦም፣ ካልኣይ እውን ስራሕ ልምዶም ይኹን ብቁፃሮም እውን ብዘላቕነት ክቅፅል እዩ ዘለዎ ካብቲ ዝነበርዎ እምበር እዚ ማለት እንታይ ንማል እዩ እዚ እውን ክስተኻኸል ኣለዎ ማለት ብዙሓት ቅሬታታት ኣለዉ በቲን በቲን። ግን ምናልባት መንግስቲ ሓሲቡ ነዚ ጉዳይ እዚ ከስተኻኸለሎም ክኽእል ኣለዎ እቲ ግዜያዊ መንግስትን ፌደራል መንግስትን። ምክንያቱ እዞም ሰባት እዚኣቶም ከምዚ ኢሎም ንኸማረሩ እሞ ምስቲ ናይ ትክልል ግዜያዊ ናይ ትክልል መንግስትን ውድብን ምስቲ ህዝብን ቅሬታ ንክበዝሕ ካልእ ካልእ ትሕዝቶ ንክህልዎ ዝግበር ዘሎ እዩ። እዚ ክስተኻኸል ዘለዎ ጉዳይ እዩ። ተፃሪዩ ግን መፍትሒ ክረኽቡ ክኽእሉ ኣለዎም። ሓደ ካልእ ጠቕላላ ብዛዕባ ኣብቲ ወዲ ወረደ ዝገለፀ እውን ምናልባት ከም ተወሳኺ ዝበሉ ሓደ እቲ ዝበፅሕ ዘሎ ወይ ከዓ ዝፍፀም ዘሎ ሽግራት ትማሊ ብዝርዝር መግለፂ ይብሉ እዩ። ይኹን እምበር ዋላ እኳ ግዜያዊ መንግስቲ ካብ ዝመፅእ ብዙሓት ናይ ዲፕሎማት ስራሕቲ ተሰሪሖም እዮም። ነገር ግን ልክዕ ከምቲ ናይ ዲፕሎማት ስራሕቲ ከዓ ምስ ተተሓይዙ ከዓ ብዙሓት ገበናት ብዙሓት ቅትለት ተፈፂሞም እዮም። ማዕሩ 12 ደቂ ኣንስትዮ ተቐቲለን እየን። ጥራሕ እዚ እውን ኣይኮነን ውሽጢ ንውሽጢ መዓት ቅምፀላታት ነይሩ እዩ። እዚ ቅምፀላታት እዙይ እቲ ግዜያዊ መንግስቲ ዘለዎ እዩ። ናይ ግዜያዊ መንግስቲ ከዓ እቲ ኮማንዶ ፖስት ኣካል ባዕዲ ወዲ ወረደ እውን ዘለዎ እዩ። ብዙሓት ትማል እውን እዚኦም ተላዓሎም ስልጣኖም ከምዚ ተፈፂሙ ይብሉ ነይሮም። ብቀረባ እቲ ናይ ፌደራል ብፌደራል ሓይል ምስ ፌደራል ተራዲእካ ዝውዳእ እኳ እንትኾነ
كنت بتي ناي تخلل ناي ستام حاور كستخاخلو زغبو اغن زيوم زيوم تفصيمام يوم يفصم الله زيلو زخنا ان حزب نغرو زلوس زوم تفصم غبنا تاع حق قريو مقريو ناي ملنا ابو درجه صحنا لنا تهايلو حزبنا فتحي زركب فتحي زركب نعوم يا امين تزبي مخنيات نعوم سكعز امنه مس زوم تواليدوم ናይ ህዝቢ ሽግር ክፈትሑ ኣለዎም ካብኡ ሓሊፉ ከዓ እቲ ዝበፅሕ ዘሎ ወንጀላት እውን እቲ ናይ ሃንጊ እቲ ናይ ደቂ ኣንስትዮ ቅትለት እዙ ብጣዕሚ ዝገነነ ኮይኑ ስለ ዘሎ እዙ ኩሎም ንትግራይ እዮም ዝሰርሑ ዘለዉ እቲ ውድብን እቲ ግዜያዊ መንግስትን ዘሎ ኩሎም ዘሎ ማሓወር ኣካላት እዚ ብደንቢ ክሰርሑሉ ኣለዎም። ምክንያቱ ንህዝቢ ህዝቢ ብህዝቢ ክንዲ ተፈፂሙ ማለት ዘይኮነስ ዝተፈፀመ ገበን ኣብ ከምዚ ውዒልና የለና ኢሎም ንህዝቢ ህዝቢ ፍትሒ ዝደሊ ምክንያቱ ወንጀል ተፈፂሙ ክትል ተኾንካ እንታይ ትገብር ነልካ ንስዓ ዝፍፀም እዩ ንሶም እዮም ሰብዋና ንዑሚ ህዝቢ ማእሚን። ስለዚ እዚ እውን ከም መንግስትን ከም ውድብን እዚኦም እውን ተራዳዲኦም ፅቡቅ ነገር ክሰርሑ ክክእሉ ኣለዎም ዝብል ነገር ኣለና። ካልእ ብዛዕባ ናይ ምዕራብ ትግራይ ክንዛረብ ምዕራብ ትግራይ ፅቡቅ ዕለት 12 ዝርዝር ኣቢልካቲ ዘሎ ኩነት ህዚ ንገረና ሞ እዋ ናይ ምዕራብ ትግራይ ያው ትማሊ ንዕለት 12 ንፅባሕ እዩ ክጅመር ተሓሲቡ ነይሩ። ከመይ እኒሀ ምዕራብ ትግራይ ቅድሚ ትምምል ተመለስቲ ናብ ምእታውና ኣብ ምዕራብ ትግራይ ሄዚ እንታይ እዩ ዝኒሄ ዝኒሄው እቶም ፋኖታት እቶም ንደመቀ ዘውዲ እንታይ ይገብሩ ኣለው ስ ንገረና መጀመርያው ከባቢ ስለ ዘለካ ትግራይ ሕዚ ዳርጋ ፅቡቅ እዩ ማለት ሕዚ ዳርጋ ናይ ሽማግለስ ናይ ሽማግለ ስራሕቲ እውን ተሰሪሑ ናብኡ እየ ክመፀካ ሕዚ ድሓኒ ዘሎ ካብቲ ብቀዳማይ ዝነበረ ሓደ ደመቀ ናይ ሕዚ ናይ እቲ ፌደራል ኣቋም ስለዝወዝሓዘ ሕዚ ዘለዎ ኣፈላላይ ኣባና ዝገብሮ ዝነበረ ሕዚ ካብቲ ዝሓለፈ ዝሓሸ ኩነታት እዩ ዘሎ ሕዚ ፅቡቅ እዩ ዘሎ። እንታይ ለውጥ እኒሄዎ? ምክንያቱ ካብዚ ዝሓሸ ኩነታት እዩ ዘሎ ሕዚ እቲ ከምዚ ይባ ፈኸራ ይመፁን ገለ ዝነበረ ሕዚ የለን ኣብ ሰዓት እዚ ነዚ እንዲያሙን ናብ ኣብ ዘፃረናዮ ኣብ ምዕራብ ንሕና ዝርብሸና ዘሎ እቲ ፋኖ እዩ ተባሂሉ ምስኡ ከምዚ ክንገብር ኣለና ኢሉ ተናጊርዎም ኢሎም ነቶም ወልቃይት እቶም ህዝቢ ከዓ ንሕና ኣይንዋጋእን ኢና ምንምስማ ዝመፀ ምፃእ መንግስትና እዩ ተስማዕሚ ኢና ኢና ንነብር ኢሎሞም ኢሎሞ ህዝቢ ማለት እዩ ከምኡ ኢልዎ ካብኡ ሓሊፉ እውን ንመን እዩ ክንዋጋእ ኢሉ ናፅረና እየ ክንከይድ ኢለ እየ ንቱ ፋኖ ክንወግኦ ኣለና ድዩ ንሶም ምዕራብ እንዲ ዘለዉ ወልቃይት እዚ ምስቶም ፋኖ ንሱ ምስ ፌደራል ስለተስማዕምዐ ምስቶም ፋኖ እዩ ተስማዕምዐ ስለዘይተስማዕምዐ ፋኖ ከዓ ንዑ ይደልይዎ እዮም። ስለዝደልይዎ ግን ነቶም ህዝቢ ናይ ወልቃይት ኣድረመፅ ኣኼባ ኣኪብዎም ነሩ ኢሎም ንሱ ንሕና ዝርብሸና ዘሎ ፋኖ እዩ ነዚ ከዓ ሓገግና ክንዋጋእ ኣለና ምስ ዝብል ነገር ኣልዒሉሎም ነሩ ኢሎሞ እሶም ከዓ ንሕና ዝመፀ ይምፃእ ኣይንዋጋእን ህዝቢ ሰላም እዩ ዘድልየና ምስ መፀ ይኹን ህዝብና ኢሎም እንዲያውም ምስ ናይ ብስ ትግራይና ናይ ትግራይ ናብ ትግራይ ዝኸደ ህዝብና እውን ሰላም ክንገብር ኣለና ኢሎም ፅቡቅ ምርዳእ ከም ዝነበረ ካብኡ ሓሊፉ እውን ንቀሺ ኣድምጠው ዝመርሕዎ ጉጅለ ሽዱሽ ሓደ ናይ ፓርላማ እዮም ቀሺ ኣድምጠው ክንትፈልጦም ትኾንካ ኣይፈልጦም እንታይ እዮም ፓርላማ እዮም ተወከልቲ ህዝቢ ናይ ብፓርላማ እዮም ፓርላማ ኣባል እዮም ንሶም ሽዱሽ ርእሶም መፅኦም ኣሽረ ናይ ቲኒ ፅባሕ ክጅመር ተሓሲቡ ዝነበረ ናይ ምምላስ ተመዛበልቲ ኣፅንሕዎ ንእሽተይ በቃ መጀመርያ ዘሎ ነገር ክነራዳዳእ ተብኡ ዘሎ ህዝብና ክንእምን ኣለና ናይ ዲፕሎማት ስራሕ ክንሰርሕ ኣለና መጀመርያ ተመላሳይ እውን ሳይኮሎጂካል ተጎዲኡ ክኸውን ስለ ዝኽእል ኣብኡ ፀንሐ ሰብ እውን ብካልእ ዓይኒ ከይብል ከምቲ ልክዕ ከምቲ ናይ ማይ ፀብሪ ናይ ዲፕሎማት ስራሕ ክንሰርሕ ኣለና ኢሎም ካብ ወልቃይት ኣድረመፅ ሽዱሽ ርእሶም ቀሺ ኣድምጠው መፅኦም ነሮም ኣብ ሽረ ገባር ዓሪፎም ምስ መራሕቲ ግዜያዊ መንግስትን ተወከልትን ምስ ውድብ ተወከልትን ናይ ተፈናቀልትን
ምርዳእ ገይሮም ናይ ዲፕሎማት ስራሕ ሰሪሖም ከይዶም ኣለዉ። ንቀፃላይ እውን እቲ ኣብ ወልቃይት ምዕራብ ዘሎ ህዝቢ ጠቕላላ ኣሚኖም ኣዌርነስ ክገብርዎ እታብዚ ዝኸይድ ህዝቢ ተፈናቂሉ ብሰላም ክቕበልዎ ከም ዘለዎ ልክዕ ከምቲ ናይ ማይ ፀብሪ ብዘይ ስግኣት ክቕበልዎ ከም ዘለዎም ናይ ምርዳእ መንፈሶም ዝለዓለ ንክኸውን እዚ ናይ ምርዳእ ብዳግማይ ብካልኣይ ደረጃ እውን ኣብ ደደቢት ንክራኸቡ ቆፀሮ ተታሒዙ ከይደም ኣለዉ። እዚ ማለት ቀፃላይ ድማ እዚ ብዙሕ ሰብ እዮም ሒዞም ክመፁ ንደደቢት። መን እዮም ገሽ? እዚ ማለት ትግራዋይ ድዮም? ቀሻ ድምፀው ትግራዋይ ድዮም? ትግራዋይ ወልቀታይ እሞ ሕዚ ንሶምስ ያው ዝድግፉ እዮ ክምለስ ህዝብና እወ ነቲ ህዝብና ንክምለስ ኣጥንሕዎ እዮም ኢሎም ከይዶም። ምክንያቱ ኣጥንሕዎ ኣብ ምዕራብ ዘሎ እቲ ህዝቢ ዝተፈላለየ ኣተሓሳስባ ዘለዎ ናይ ምእማን ናይ ዲፕሎማት ስራሕት ክንሰርሕ ኣለና ኢሎም እቲ ህዝቢ እሚና ንስኻትኩም እውን ረዲ ትገብርዎ ብካልኣይ ደረጃ እውን ኣብ ደደቢት ብዙሕ ዝበለ ህዝቢ ሒዝና ክንመፅ ኢና ናይ ምትሕዋስ ናይ ዲፕሎማት ስራሕ ክንሰርሕ ኢና ብድሕሪኡ ሙሉእ ብሙሉእ ተፈናቀላይ ናብ ቦትኡ ንክምለስ ናይ ኩላህና ፃዕሪ ክንገብር ኢና ኢሎም በዚ ተስማዕሚዒም እዮም ከይዶም። ጀነራል እዚ ፅቡቅ ኩነታት እዩ፣ ፅቡቅ ዲፕሎማት ቅድሚ ምክንያቱ ምንፃፍ እዩ። እዚ እዚኦም ዝበሉ ስሩ እውን እኮ ተዓዲ እኮ እዚኦም ሓደ መራሒ ሃይማኖት እዮም። ናይ ተዓዲ ናይ ምዕራብ ማለት ዞባ ቤተ ክህነት እዮም። ናይ ምዕራብ ካልኣይ ናይ ፓርላማ ኣባል እዮም። ተወላዲ ምዕራብ ትግራይ ወልቃይት እዮም። ስለዚ እዚኦም ዝመርሕዎ ብሱር ትክክለኛ ዓብዪ ዓዲ እንተሃልዩን እኮ ሰላም ዝፍጠር። ስለዚ እዚኦም ዝገበርዎ ተበግሶ ፅቡቅ ነገር እዩ እና ክንደየነቲ ተመላሳይሲ በቃ ምንፃፍ እዮም ዘንፅፍሉ ሰላም ንክኸውነሉ ቅድሚ ዝግጅት ማለት ስጋኣታት ንኸይህሉ እቶም ስጋኣታት ቀዲሞም ንክሕከኹ ዓብዪ ምድላው ይግበር ከም ዘሎ ብወገን ምዕራብ ፅቡቅ ተርእዮታት ኣለዉ ክብለካ ደሊአ። ልክዕ እዩ። እዚ ክውስኸልካ ሲ እቲ ጀነራል ታደሰ እውን ትማለፍታ ዝገበራ ኢንተርቪው ንሕና ብንሕና እዩ ዝብል ዘሎ ህዝ እኒሄዮ ዝበዝሕ ዘመሓድርዎም ዘለዉ ዝሽግር ዝፈጥሩ ዝነበሩም ኣብኡ ዝነብር ዘሎ ህዝብና ያው ትግራዋይ ዝኾነ እዩ ወልቀታይ ይኹን ዝኾነ ይኹን ያው ትግራይ ናይ ትግራይ ተወለድቲ ዝኾኑ እዮም እና ንሳቶም ህዝቢ ምስ ህዝቢ ሽምግልና እናተዛተና ኢና ዘለና ኢሉ ብዙሕ ከብረሀ ይደለየን ያው ኢሉ ተዛሪበሎ ሞ ፅቡቅ እዩ እዚ ብጣዕሚ ፅቡቅ እዩ እቲ ዋና ነገር እቲ ህዝቢ እኮህዝእወ እታ ሽምግልና ዝበለካ ማ ቀዲሞም ፅባሕ ትማሪ ፅባሕ እንዲ ክጅመር ተሓስቡ ነይሩ። በተለይ ከዓተን ናይ ምዕራብ ትግራይ ናይ ቆራሪትን ማይ ጋባን መጉእን እየን ቀዳማይ ዙር ተባሂለን ነይረን ኣብ ምዕራብ ብዳታ ተቐሚጠን። እቶም ኮይኑ ግን ስጋኣታት ስለ ዝነበሩ ከምቲ ናይ ቅድሚ ሕዚ ዝነበረ ማይ ፀብሪ ዓንቀፍቀፍ ንከየጋጥም ቅድመ ምድላው ክግበር ኣለዎና ንእሽተይ ክተረጋግኡ እዚ በዓልና ተውዚ ዘሎ ምዕራብ ዘሎ ህዝብና ብምዕራብ ዝፀንሐ ህዝብና ኣዌርነስ ክንገብሩ ኣለና ተፈናቀላይና ናብ ቦት ዝምለስ ዘሎ ምዃኑ መንግስት ትግራይ ዝመፅ ዝምለስ ምዃኑ ክንእምን ኣለና ኢሎ ንካልኣይ ዙር እውን ኣብ ደደቢት ብዙሕ ዝበለ ሰብ ሒዝና ክንመፅእ ኢሎም ቆፀሮ ሒዞም እዮም ኮይዶም። እዚ ማለት ድማ ዓብዪ ናይ ዲፕሎማት ስራሕቲ ህዝቢ ንህዝቢ ንምትሕዋስ ዝግበር ድልየት ዘሎ ሓይልየትን እዩ። ከም መራሒ ሃይማኖትን ከም ተወካሊ ናይ ፓርላማን እዮም ተዘራሪቦም ኮይዶም። ፅቡቅ እዩ እና ፅቡቅ ነገር እዩ። እሺ ካልእ ብዛዕባ እቲ ውድብ ውድብ ሕወሓት ዘካየዱ ኣኼባ ፅቡቅ ኣኼባ ኣካይዶም ቀኒዮም። ዋላ እኳ ተፈላለየ ያው ስጋኣታት እንተሃለዉ ኣፈላላይ እታለዉ ግን ድማ ከምዚ ዝድለ ፅቡቅ ገምጋም ገይሮም ዝነበረ ሽግራት ሕመቃቶም ኩሉ ጠቕላላ ከም ግዜያዊ መንግስትን ከም ውድብን ከም ትግራይን ዝነበረ ዘጋጥሞም ዝነበረ እውን ብዝርዝር ገምጊሞም በዓል 11 ነጥቢ ኣቕሚጦም ወዲኦም ንቀፃላይ ጉባኤ ቅድመ ምድላው ገይሮም ኣለዉ። ኣብዚ ብጣዕሚ ፅቡቅ እዩ። ትሕ ማሕበረሰብና ትግራይ እውን ኩሉ ምስቲ መበል 50 ዓመት ዝኽበረሎ ምዃኑ ተተሓሒዙ ዓብዪ ለውጥና ዓብዪ ምንፃፍ ዘንፀፈ እዩ። ነቲ ህዝብና እውን በተለይ ተፈናቀላይና ንከይምለስ ዘጋጥሙ ዝነበሩ ዕንቅፋታት
በተለይ ውዕል ፕሪቶርያ ኣፈፃፅማ ዘሎ ሽግራት እውን ብናይ ደገን ብናይ ውሽጥን ብዙሓት ፀገማት ከም ዝነበሩ ተላዒሉ እዞም ሽግራት እዚኦም ብዘላቕነት ንምፍታሕ ኣንፈት ተቐሚጡ በዓል 10 ነጥቢ ኣብ ቀፃሊ ፅቡቅ ዝኾነ ሙላእተ ጉባኤ ብሳተፈሉ ንህላዊ ትግራይን እቲ ህላዊ ህዝብን ብዝብል ፅቡቅ ምርድዳእ ገይሮም እቲ ስብሰባ ከም ተወድአ እዩ። ምናልባት እቶም ስጋኣታት ኣለዉ ንብሎም ሓደ ኣርባዕተ ማእከላዊ ኮሚቴ ኣይተረኸቡን ኣብ መወዳእታ ተባሂሎም ኣለዉ። እቶም ዘይተረኸቡ ከዓ ምናልባት ብዙሓት ነገር ኣለዉ። ሕዚ ሓደ እሶም ምስ ካሊእ ኣካል ወጊኖም እዮም ዝብል ነገር እውን ኣሎ። ምስ ካሊእ ስለ ውጉን እዮም ዝብል ነገር ኣሎ። ምናልባት ምስቲ ናይቲ ውድብ ብዙሓት ዓንቀፍቀፋት ዘሎ ኣብዚ ድማ ማለት ኣነ ጥቕልል ብዝበለ መንገዲ ሓቢሮም ሓደ ዕላማ እዮም ጢዎም ኣብዚ ኩለይ ተሓሊፉ ዝኩለይ ሽግራት ተፈጠሩ ንሓደ ንክልተ እንበሉ ነገር ኣይኮነን። ተጋሩ ኢና ተጋሩ ኮይና ከዓ ንትግራይ ንሰርሕ እንተኮይና ንትግራይ እንዳ ንቆርቆረሉ ኮይና ናይ እማን ንትግራይ ህዝቢ ንሓስብ እንተኮይና እቲ ግዜያዊ መንግስቲ ይኹን እቲ ውድብ ይኹን እቲ ግዜያዊ መንግስቲ ዘለዎ ኣካላት ናይ እቲ ውድብ ኣካላት እዮም። ስለዚ ተሓባቢሮም ናይቲ ውድብ መደባትን ናይቲ ግዜያዊ መንግስቲ መደባትን ኣዋሊዶም ሓቢሮም ክሰርሑ ክኽእሉ ኣለዎም። እቲ ዝርዝር መግለፂ ኦረዲ ተሓላሊፍናዮ ከም ትፈልጦ ተሓላሊፍናዮ ስለ ዝነበርና ከም ዘሎ ማዓዝዩቲ ኮንፈረንስ ክግበር እዚኣ ኢንፎርሜሽን እንተልዩ እኳ ነገረና ሞ ካብኡ ዝቀፅል ክንራ እሱ ኣብ ሓምለ ኣብዚ ሓምለ መወዳእታ ውሽጢ ክጅምር እዩ እንዲኦም ኢሎ ሞ ብኢፓ ግን እዚ ካብዚ መዓልቲ እዚ ዕለት የበልዎን ግን ኣብዚ ክረምቲ እዚ ሓምለ መወዳእታ ከምዝጅምር እዮም ቐሚጦሞ ዘለዉ። ምስቲ ናይ ተመዛበልቲ ምምላስ ተተሓሒዙ ተላይ እውን እቶም ምናልባት ከምናተይ እምነት ሕዚ እቶም ኣርባዕተ ማእከላዊ ኮሚቴ ኣብ መወዳእታ ዘይነበሩ ሕዚ ብዛዕባ ናቶ እውን ካልእ ውሳነ ከጋጢም ይኽእል ኢለ ይሓስብ ሰፊሑ ንሱ እንታይ ዲመሲል እኳ ንሱ ያው እንትኸውን እንተሎ ኢና ንሪኦ። ብሰፊሑ ግን ያው እቲ ዝካየድ ዘሎ እንታይ ናበይ ከም ምኳኑ ክንዛረበሉ ኢና። ንሕዚ ግን ኣብዚ ኣክለና ይመስለኒ ተኸታተልና ብኣጠቃላይ ግን እቶም ዝነበሩ ኩነታት ግን እዚኦም እዮም። ብዝበለፀ ግን ክስረሐሉ ዘለዎ ኩልና ዎ ኩልና ንጠቕላላ ንዓድና ብዙሕ ስቃይ ዝበዝሕ ዘሎ ህዝቢ ንሰርሕ ክንክእል ኣለና። ሓደ ዓብዪ ነገር ኩሉ ኣፈላላይ ክግበር የብሉን ተፈላላዮም ግን ኣነ ከም መስታይ ኣስተያየትኩም ዝኽእል ወይ ሓበሬትኩም ዝኽእል ሓንቲ ግዜ ተፈላላይ ከቋርፀካ ሓደ ግዜ ሓደ ግዜ ከቋርፀካ እዚ ዝርዝር ከይድና ክንዛረበሉ ኢና ኣብቱ ናይ ሕወሓት ንፅናሕ እሞ ህዝቱ ኣብ ምዕራብ ትግራይ ግን ብዙሕ ኢንፎርሜሽናት እናኣከብኩ እየ ኢልካ ንነርካ ቅድሚ ናብ ስትድዮ ምእታውና ንሱ መኣዝ ክተቕርቦ ትፍትን ኣለካ ብጣዕሚ ህዝቢ ክፅምበዮ ኢና ንደሊ ሞ ተፋልጦ እንተልዩ ፅባሕ ዝርዝር ዝበለ ናይቶም ተፈናቐልትና በተለይ ከዓ ናይዞም ብደረጃ ሓደ ብደረጃ ክልተ ብደረጃ ሰለስተ ተባሂሎም ተቐመጡ ኢንቨስተራትን ገባራትን ዝነበሮም ናውቲ ዝጠፍኦም ዝበረሰሎም ፀላኢ ዝዕነቦም ዝወረሮም እዚኦም ብዝርዝር ፅባሕ ሒዘ ክንቀርብ ኢና። በቃ ንሱ ብሓበሬታ ብደንቢ ንክፅበይዎ ያው ዝርዝር ዝኾነ ሓቅነቱ ዝተረጋገፀ በዓልቶም ዘቕረብዎ ፀብፃብ እቶም ሰብ ንብረት ኢንቨስተራት ኢኻ ኣይኮነን ክተቐርበልና እወ በዕሎም እዮም በዕሎም እዮም። ሕዚ ያው ብዙሓት እዮም ሕ ብተፈላለየ ቦታታት ስለ ዘለዉ ብተፈላለየ ቦታ ስለ ዘለዉ ንሶም ድማ ተወሰነ ረኪብና ኣለና ተወሰነ ረኪቦም ኣለኹ። ካብኡ ግን ንሶም ያው ፅባሕ ንግሆ ኢንተርቪው ክገብሮም እየ እቶም ተወሰኑ ከዓ ብቐፃላይ ከዓ ኣለዉና እዮም ተዳለዉ ዝረዝሮ ዳታ ንሰብስበ ኣለና ኢና ዘሎ ነገር ግን ዝርዝር ዘለ መልክዑ ያው ክንቅርብ ኢና።
እሺ ብጣዕሚ ፅቡቕ እዩ። ንንሕድሕድኡ ዝጠፍአ ንብረት ንንሕድሕድኡ ወካብ ንእሽተይ ክሳዕ ዓብይ ዘሎ ክፍለጥ ስለ ዘለዎ ክርሳዕ ስለ ዘይብሉ ካሕሳ ክኽፈል ስለ ዘለዎ እዚ ንሕግም ንማንኛውም ስለ ዝጠቅም ዝከኣለና ንምግባር እዩ። ብጣዕሚ ፅቡቕ እዩ። ነመስግን በኣር ብትዕግስቲ ክንፅበ ኢና። ቻው ሽ ድሓማ